newest members to Father Lacombe, newcomers to Father Lacombe, are from predominantly the Eritrean culture. And we want to be in a space at Father Lacombe to be able to, for your youth, your sons and your daughters, we want to see them be as successful as possible. That once they leave Father Lacombe, they can get any job that they want, they can do whatever they want, and that we are able, in a situation that we can help them to be successful. ሕራይ፣ ኣብዚ ሕለይ እኳ እቲ ዝትርጎም ረሲዕኒ ይመስለኒ። ብሓፈሽኡ ግን እንኳዕ ደሓን መጻእኩም ኩላትኩም። ወለዲ ናይ ቤት ትምህርቲ ፋዘር ላኮም ክብል ጸኒሑ፣ እሱ እዩ እቲ ፕሪንሲፓል፣ ርእሰ መምህር ናይዚ ቤት ትምህርቲ፣ ኣዳም ራሰል ማለት እዩ። ስለዚ ኣብዚ ብዙሓት ኤጀንሲስ መጺኦም ኣለዉ፣ ንዓኹም ዝሕግዙ መምሃራን እውን ኣብዚ ተረኺቦም ኣለዉ። ስለዚ ንኩላትኩም እንኳዕ ደሓን መጻእኩም። እዚ ቤት ትምህርቲ እዚ ኩሉ ግዜ ጻዕርናን ሓሳብናን ተምሃሮ ከመይ ገይሮም ዕዉታት ኮይኖም ይወጹ እዩ። ስለዚ ኣብዚ ኸኣ ኩላትና ሓቢርና ንሰርሕ ኣለና ማለት እዩ። እዚ ብሓባር ተኻፊልና እንጥቀመሉን እንከናኸኖን መሬት እዚ ብፈጣሪ ዝተዓደለና ህያብ እዩ። ናይ ካልጋሪ ስኩል ዲስትሪክት እዚ ተኣኪብናሉ ዘለና መሬት ወይ ቦታ ሞህኪንስቲሲስ ካብ ወለዶ ናብ ወለዶ እናተመሓላለፈ ዝመጸ ግዝኣት ናይ ሲክሲካይ ሲቲፒ ሲክሲካ ካይናይ ፒካኒ ኣምሲካፒ ፒካኒ ምዃኑ ኣፍልጦ ንህብ። ብተወሳኺ ንኩሎም ቀዳሞት ደቀባት ፈርስት ኔሽንስ ናይ ትሪቲ 7 ሜቲስ ሱቲና ከምኡውን የትካፒ ዩስፓው ትሪኒቲ ጉድስቶን ዘጠቓለለ ማለት እዩ ኣፍልጦ ንህብ። ናይ ካልጋሪ ስኩል ዲስትሪክት ነቲ ብሓቅን ብምኽባር ሕግታት ውዕላትን ምቕሉል ናይ ሓባር ህይወት ምስ ፈርስት ኔሽንስ ሜቲስ ከምኡውን ኢንዊት ዝምራሕ ናይ ዕርቂ ጉዕዞ ተወፋይነቱ የረጋግጽ። ንኩሎም ኣብዚ መሬት እዚ ወይ ቦታ እዚ ዝነብሩ፣ ዝሰርሑ፣ ዝጻወቱ ወይ ዝዛነዩ ከምኡውን ነዚ ቦታ እዚ ዓድና ወይ ሪምና ኢሎም ዝጽውዕዎ ኩሎም ኣፍልጦ ንህብ። ተልእኾን ራእይን ናይ ካልጋሪ ካቶሊክ ስኩል ዲስትሪክት እዩ ክዛረብ ጸኒሑ። ተምሃሮ ንክርስቶስ ማእከል ብምግባር ምሉእ ዓቕሞም ዘለልዩ ኣብ ናይ ካቶሊክ እምነት ንነብርን ንምሃርን። ስለዚ እዞም ሰለስተ እዚኦም ከኣ ናይ እቶም ቀንዲ ኣዕኑድ እዚ ቤት ትምህርቲ እዚ ተሰሪትሎም ዝርከብ ኣዕኑድ እዮም። ስለዚ ሎም መዓልቲ ተስፋ ንገብር ዕዉት ዝኾነ ዘተ ክንገብር ካብኡ ከኣ ውጽኢት ክንረክብ። ክቡራት ኣባላት ላዕለዋይ ምሕደራ ካቶሊካውያን ቤት ትምህርታት ኣብ ካልጋሪ ካቶሊክ ስኩል ቦርድ፣ ክቡር ርእሰ መምህር ቤት ትምህርቲ ካልኣይ ደረጃ ፋዘር ላኮም ኣዳም ራስል፣ ክቡራት መማህራንን ብሓፈሻ ኩሎም ሰራሕተኛታት እዚ ኣብ ቤት ትምህርቲ፣ ስለቲ ክቡር ዕድሜኹምን ስለ እዚ መደብ እዝን ምስጋና ብምቕዳም፣ ብስም ምሕደራ ማሕበር ኤርትራውያን ኣብ ካልጋሪ ኣባላቱን ምሉእ ሰላምታይ ከመሓላልፍ እፈቱ። ካልኣይ ደረጃ ፋዘር ላኮም ኣዳም ራስል፣ ስለቲ ኣብ ደቅና ዘርእዮ ፍሉይ ተገዳስነትን ጻዕርታትን ከየመስገንኩ ክሓልፍ ኣይደልን። ከምኡውን ኣባላት ላዕለዋይ ምሕደራ ካቶሊካውያን ቤት ትምህርትታት ኣብ ካልጋሪ ዝኾኑ ኖቴንዶ ኤንድ ሊዮዳ፣ ስለቲ ጻዕሮምን ምትሕብባሮምን ከየመስገንክዎም ክሓልፍ ኣይደልን። ደጊመ ንውሕስነት ቤትናን ደቅናን ምስ ማሕበርናን ቤት ትምህርትን ሓቢርና ክንዓዩ እንዳዘኻኸርኩ ንኩልኹም ብሩኽ ምሸት ይግበረልኩም። ካልኣይ ኣብዚኣ ክውስኻ ዝደሊ ነገር፣ ቅድሚ ሕጂ ቤት ትምህርቲ ንምንታይ ከምዚ ዘይትገብሩ እንዳበልና ንሕና ኔርና ነጓዮም ዝነበርና። ሕጂ ኸኣ ደቅኹም ጽቡቅ ጌርና ክንሕዞም እንዳበሉ ንሱ እዮም ዘጓየና ዘሎ እሞ፣ ሓደራ እዚ ተኸፊቱ ዘሎ መድረኽ ንጠቀመሉ። ደቅና ጽቡቅ ጌርና ንሓዞም። ዘድልየና ነገር፣ ዘድልዮም ሓገዛት፣ ሕቶ እንድሕር ኣለና፣ ዘጸግመና ነገር እንድሕር ኣሎ፣ ነጻ ኮይንኩም ኣብዚ ቤት ትምህርቲ መጺኹም ናይ ደቅኹም ውሕስነት ክሳይ ግበሩ። የቐንየለይ። I want to say it's an honor to be here. Father Lacombe High School was the first school I got into when I first came to Canada. I came to Canada since September 2019, and Father Lacombe was the first school that made me feel like I'm home. So it's an honor to be here. ሰላም ንዓኻትኩም ክቡራት ወለዲ፣ ኣነ ስመይ ስምረት ይበሃል። ሎማዓንቲ ምሳኻትኩም ኮይነ ኣብዚ ምህላወይ ክሳብ ክንደይ ሓጎስ ይስማዓኒ ክገልጸልኩም ኣይክእልን። መጀመርታ ካናዳ ምስ መጻኹ ኣብዚኣ ትምህርቲ እየ ኣትየ። So ኣብታ ናብ ካናዳ ምስ መጻኹ ዝኣተኽዋ ናይ መጀመርታ ቤት ትምህርተይ፣ ንጉዕዞይ ዝቐረጸት፣ ብዛዕባ ብዛዕባ ገዛእ ርእሰይን ብዛዕባ ህይወት ኣብ ካናዳን ዝመሃረትኒ ትምህርቲ ኣብ ቅድሜኹም ደው ክብል ምኽኣለይ መጀመርታ ንእግዚኣብሔር የመስግን። And ንዓይ እውን it really feels good here። ንዓይ እውን ዓቢ ደስታ እዩ። ሎማዓንቲ ገለ ካብቲ ኣብ ካናዳ ከም ተማሃሪት ዘሕለፍክዎ ተመክሮታት ከካፍለኩም ይደሊ። ከም ወለዲ መጠን ንደቅኹም ሕልሚ ኣለኩም። ኣብ ካናዳ ስለ ዘለና፣ መወዳእታ ዘይብሉ ዕድላት እውን ስለ ዘለና፣ ኩሉ ዝሓሰብኩምልና ንዓና ንደቅኹም ክንበጽሖ ክንክእል ኣለና ኢልኩም ትኣምኑ እውን ትኾኑ ኢኹም። ካናዳ ብዙሕ ዕድላት ከም ተቕርብ ሓቂ እኳ እንተኾነ፣ እቲ ጉዕዞ ግን ብዘይ ቃልስታት ኣይከውንን እዩ። ንሕና ከም ተምሃሮ መጠን ኣብ ሓደ ዕንቅፋት ዝመልኦ ሩባ ኢና ንርከብ። ምስ ሓድሽ ባህሊ ምልምማድ፣ ሓድሽ ስርዓት ትምህርቲ ምምሃር፣ ልዑል ትጽቢታት ብሓንሳብ ንምምላእ ምፍታን፣ ነገራት ከምቲ ዝሓሰብናዮ ኣብ ዘይኮነሉ እዋን ድማ ምስ ነብስና ክነማርር ንውዕል። ንመሃርን ንዓብን ጥራይ ኣብ ዘለናሉ ግዜ ከማን ንፈሽል ዘለና ኮይኑ ስለ ዝስምዓና፣ ኩሉ ግዜ ኣብ ምምራርን ኣብ ኣነስ ኣይክእሎንን ምባልን ንነብር ማለት እዩ። I think ትኒት ክትውስኸላ እያ። ሰላም። ከመይ ኣምሲኹም? ጽቡቕ? Everybody, can I get a wave? ጽቡቕ ኣለኹም? Yeah, yeah. ኣነ ስኒት እስቲፋኖስ ኣብርሃ ይበሃል። ኣነ እውን ከም ስምረት፣ ጀርኒ ናተይ ስምረት ኣብዚ 2019 ሙቭ ጌራ፣ ኣነ 2017 ምስ ወለደይ፣ my family ኣብዚ ሙቭ ጌርና፣ ቢሸፕ መክናሊ ሃይ ስኩል ከይደ፣ 12 ኣትየ right away። And yeah, ብዙሕ ነገራት ክንብለኩም ንኽእል ኢና ብዛዕባ ብድሆታት፣ ጸገማት፣ እዚ ትጽቢት ካብ ወለድኻ ብዙሕ ይህሉ እዩ መብዛሕትኡ ግዜ። ግን ሓንሳ ሓንሳ ከዓ ትጽቢት ከዓ ኣይህልውን እዩ። ምክንያቱ ሙቭ ክትገብር ከለኻ ሓድሽ ኮንካ፣ ወላዲኻ ሓድሽ እዩ፣ ብዛ ዓዲ ንሕና ሓደሽቲ ኢና ባዕልና፣ ኩሉ ይሕርብተካ። You know, you don't know what you're doing። ስራሕ ትኸዱ ንስኹም ባዕልኹም ብዙሕ ቃልሲ ኣለኩም ኣብ ስራሕ፣ ደቅኹም ካብ ቤት ትምህርቲ ካልእ ዓይነት ቃልሲ ከዓ ኣለኩም። You know፣ ኣነ ሓደሽቲ ከለና ኣብዚ፣ like፣ ጁላይ ሙቭ ጌርና፣ ወርሒ ሰፕተምበር ጠዋሊ ሓደ ወርሒ ክልተ ወርሒ ሃይ ስኩል right away ጀሚርና። እቲ ዓዲ ገና ከይተረድኣና፣ እቲ ባስ ድዩ ስኖው ድዩ ኩሉ ሓድሽ ነይሩ። ኣነ ካብ ሱዳን ኢና ሙቭ ጌርና ምስ ስድራይ ማለት እዩ። ዘይርስዖ ግን ወለደይ እቲ ሓንቲ ነገር ዝሃቦኒ ዋላ ኣብ ሱዳን ከለና ዋላ ኣብዚ እቲ ኢንካሬጅመንት፣ ኩሉ ግዜ ኣጆኺ ደሓን። ሓድሽ ክትኮን ከለኻ ብፍላይ you become a stranger። ዋላ ክትኣቱ ከለኻ ናብ ዝኾነ ቦታ ከም ገለ ገይሮም ይጥምቱኻ፣ you know፣ ክዳንካ የርእዩኻ፣ ጫማኻ፣ ዋላ ብኡ ከማን ይላገጹልካ ሓንሳእ። ምክንያቱ እዋ ንስኻ እዚ ብራንድ ኣይትገበርካን ገለ ኢሎም ከምኡታት ኣሎ ነገራት። ንዓና ኣብ ሳይድ ናይ ወላዲ ኮይንካ ክትሪኦ ከለኻ ዋላ ሓንቲ ኢኻ ትብል። ግን ኣብኡ ክትኮን ከለኻ ኣብቲ ቦታ ይብርትዓካ ማለት እዩ። ሕጂ ዋላ ምስ ደቅኹም ንዕኦም ጸገማቶም ንዓኹም ዋላ ቀሊል ክመስል ይኽእል ወይ ሲምፕል ክመስል ይኽእል። ርእሰ እንታይ ዋ ብጫማ ትዛረብ፣ ብካልሲ ትዛረብ እንታይ ይኸውን? You know፣ ከምኡ ኢኻ ክትብል። ግን ኣብ ቦትኦም ሓንጎልኩም፣ ርእስኹም፣ ነብስኹም ዋላ ኣብ ቦትኦም ግበርዎ። ንሶም ንኣሽቱ እዮም። ንእስነት ኮይንካ ከዓ ሬክለስ ኢኻ ትኸውን፣ ኣይትሓስብን ኢኻ ብዙሕ። You know፣ ግን ደቅኹም ክትብዎም ትኽእሉ፣ ወላ ብትምህርቲ ወላ ብዝኾነ፣ እታ ኣጆኹም ንፉዓት ኢኹም፣ ትኽእልዎ ኢኹም። እዚኣ ኩሉ ግዜ በቃ ኣባን ማማን ኩሉ ግዜ ብዘየገድስ እንታይ ንገብር ኣለና? ኩላና ሸውዓተ ኣሕዋት ኢና። ኩላና ብዘይካ ኣጆኻ ትኽእሎ ኢኻ፣ ካልእ ሓንቲ ባባ ወላ ማማ ሰሚዕና ኣይንፈልጥን። ብሰንኩ ከዓ ሓፍተይ ወላ ሰምሃር ኣብዚ ኮፍ ኢላ ኣላ፣ ብጠበቓ ተመሪቓ ኣብ ዩኒቨርሲቲ ክልተ ዲግሪ ሰቒላ ኣብ ዩኒቨርሲቲ ኦፍ ካልገሪ፣ ኣነ ፖለቲካል ሳይንስ፣ ሓፍተይ ዋላ ኣብ ሱዳን ከለና ዶክተር ተመሪቓ ኣብዚ መፂኣ ኣላ ማለት እዩ። ምክንያቱ ኩሉ ግዜ ኣይትኽእልን ኢኻ ኢሎምና ኣይፈልጡን እዮም። ብዘይካ ኣጆኹም እኳ ቀሊል ንዓኺ ትኽእልያ ኢኺ። ስኒት ጓለይ ንስኺ ከማኽን ሓንጎል ዘለዎ የለን። ሸውዓተ ኢና። ሓምሻይ ክፍሊ እንድሕር ተማሂሩ ኣብ ካናዳ ምስ መጸ ኣብ ናይ 12 ክፍሊ ዘሎ ዕድመ መጺኡ ክኸውን ይኽእል እዩ። ኣብ ሓሙሽተ ጠጠው ኢልካ ጸኒሕካ 12 ክትመጽእ ከለኻ ሕሰብዎ እሞ ኣብ ከባቢኻ ዘሎ ኩሉ፣ ኣብ ከባቢኻ ዘሎ ሰብ ኩሉ እቲ ክላስ እቲ ይፈልጦ ይርድኦ፣ ኣክቲቭ እዩ፣ ኣብ ክላስ ይዛረብ ይምልስ፣ ንስኻ ግን ወላ ሓንቲ ኣይትፈልጥን ኢኻ። ሕጂ እዚ ሳይኮሎጂካሊ ማለት እዩ ኣብ ኣእምሮና ዘቐመጦ ነገር ስለ ዘሎ ማለት እዩ። ካልኣይ ነገር ከዓ ተወሳኺ ማለት እዩ። እዚ መብዛሕትኡ ሃይ ለቨል፣ ላይክ፣ ሕይል ዝበለ ክላስ ወላ ተኣቲኻ መምሃራን፣ ተምሃራን ባዕሎም ይጻረሩኻ እዮም። ናብቲ ዘተና ክንኣቱ ኢና ማለት እዩ። ቅድሚኡ ግን፣ እዚ ቤት ትምህርቲ ከምዚ ክብለኩም ዝጸንሐ ናይ ውሽጥኹም እቲ ዝስማዓኩም ክኸውን ኣለዎ ትብልዎ ነገራት ኣብዚኣ ሓሳብ ሃቡ። ኣብዚ ትህብዎ ሓሳብ ለውጢ ኣብ ምምጻእ፣ እሶም እውን ነቶም ዝለዓሉ ኣካላት ኣብ ምእማን ዓቢ ተራ ክጻወት እዩ እቲ ዘምጽኦ ለውጢ። ሕጂ ብዝተኻእለ መጠን እቲ ሓገዝ ክውስኽዎ፣ እቲ ደገፍ ንደቅና ዝህብዎ ክውስኽዎ እንተኾይኖም ድምጽኹም ክሰምዑ ኣለዎም ሎም መዓልቲ ማለት እዩ። ስለዚ ቀንዲ ሓሳባት ናይ ሎም መዓልቲ ኣብ ሰለስተ ነጥብታት እዩ ዝጠቓለል። እቲ ቀዳማይ ቤት ትምህርቲ እዩ፣ እቲ ካልኣይ ስድራ ቤት እዩ፣ እቲ ሳልሳይ ከኣ እቶም ዝሕግዙና ኣብ ከባቢና ዘለዉ ኤጀንሲስ ማለት እዩ። ከምዞም ኣብ ንሪኦም ዘለና ኣብዘን ሰለስተ እዚኣተን እዩ። ሰለስተ ዓበይቲ ሕቶታት ኣለዋና። እዘን ሰለስተ ሕጂ እዞም ምሳና ኮምፒውተር ሒዞም ኣብ ጣውላና ዘለዉ እሶም ከማእዝኑና እዮም ማለት እዩ። ሕጂ ንሓንቲ ሕቶ 18 ደቂቕ ኣቢሉ ትሕቲ 20 ደቂቕ ኢና ክንህበኩም። ሽዑ ምስ ኣኸለት ናብታ ካልኣይቲ ክንሰግር ኢና ከለና። I just want to thank the committee members that helped organize tonight. Yonas, Abihu and Yonas with Calgary Bridge Foundation for Youth, Noel over there in the corner with the Center for Newcomers and Real Me, Carol, one of our teachers, Carol Yu, helped us organize, Eloida back here, Natando over here. So that was our organizing committee. So thank you very much for your support. And really, again, tonight was about how can we best support our students so that they can be successful. So we really value your input, and, you know, this is the best school in the city. So we're going to continue to make it that way. Thank you. All right. ስለዚ የቐንየልና፣ ኩሉ ግዜኹም ወፊኹም ስለ ደቅኹም ኢልኩም ናብዚ ስለ ዝመጻኹም። እዚ ኩሉ ዝሃብናዮ ሓሳባት ብምሉእ ኮምፒውተር ኣትዩ ኣሎ። ገሊኡ ካብ ወረቐት ተታሒዙ ኣሎ ማለት እዩ። ንሱ እውን ኣብ ኮምፒውተር ክኣትዩ እቲ ወረቐት ተታሒዙ ዘሎ፣ መብዛሕትኡ ግን ኣብ ኮምፒውተር ኣትዩ ሰፊሩ እዩ። ነቲ ናትኩም ድምፂ ብጣዕሚ ኢና ንግደሰሉ፣ ዘገድሰና። እዚ ኩሉ ገይሮሞ ዘሎ ተኣኪቡ ዘሎ ሓበሬታ ከዓ ናባኹም ከዓ ክሰድዎ እዮም። እንታይ እንታይ ሓሳባት ከም ዝሃብና ከዓ ናባና ብኢሜይል ገይሮም ክሰድዎ እዮም። ነቶም ዝምልከቶም ላዕለዎት ኣካላት ከዓ ክሕልፉ እዮም። ሕጂ ክስታይ ኣለዎም፣ መርትዖ ኣለዎም ማለት እዩ። ህዝቢ እዚ እዩ ድምፁ፣ እዝን እዝን እዩ ድምፁ፣ እዝን እዝን የድልዮ ኣሎ ክብሉ ሕጂ ኣይስከፉን እዮም ማለት እዩ።